ናይ ሎሚ መጽናዕቲ መጽሓፍ ቅዱስና ከምቲ ኩላትኩም ሓሳብኩም ክትህቡ ዝጸናሕኩም ካብ ሮሜ 6 ካብ ቁጽሪ 1 ክሳብ 11 እዩ ዘሎ። ካብ ቁጽሪ 1 ክሳብ 7 ዘሎ ሓሳብ ከንብብ እየ እሞ ቃል መንፈስ ቅዱስ ዝመሃረኒ ድማ ከካፍለኩም እየ ማለት እዩ። እንታይ ይብል? እምበኣርሲ እንታይ ክንብል ኢና? ጸጋ ምእንቲ ክኣዝዝሲ ኣብ ሓጢኣት ዶ ንጽናዕ? ያእ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ወይስ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ፣ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራት እንተ ኾይንናስ፣ ከምኡ ኸኣ ብትንሳኤኡ ክንሓብሮ ኢና። እቲ ዝሞተ ካብ ሓጢኣት ሓራ ወጺኡ እዩ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና ይብለና። ክብሪ ንጎይታ ይኹን። ሃዋርያ ጳውሎስ ኣብዚ እንታይ እዩ ዝገብር ዘሎ እንድሕር ኢልና፣ ነቲ ኣብ ምዕራፍ 5 ቁጽሪ 20 ተዛረቦ ቃል እንታይ ማለቱ ከም ዝኾነ እዩ ዝገልጽ ዘሎ። ኣብ ዝሓለፈ መጽናዕትና ከም ዝረኣናዮ ኣብ ሮሜ 5:20 እንታይ ኢሉ ነይሩ ሃዋርያ ጳውሎስ? ኣበሳ ምእንቲ ክኣዝዝሲ ሕጊ ኣተወ፣ ኣብቲ ሓጢኣት ዝኣዘዞ ግና ኣብኡ እቲ ጸጋ ኣዝዩ ኣዘዘ ኢሉ ነይሩ። መታን ሰባት ነቲ ናይ እግዚኣብሔር ጸጋን ምሕረትን ከየቃልልዎ፣ ስዲ ዝኾነ ህይወት ከይመርሑ ብምባል እዩ ኣብ ምዕራፍ 6 ጸጋ ዝኣዘዘ ብጽድቂ ክንነብር እምበር ኣብ ሓጢኣት ክንነብር ከም ዘይኮነ ኣስሚሩ ዝዛረብ ዘሎ። ክብሪ ንጎይታ ይኹን። ምሳይ ኣለኹም ዶ ቅዱሳነይ? ሃዋርያ ጳውሎስ ኣብ ምዕራፍ 6 እንታይ እዩ ዝገብር ዘሎ እንድሕር ኢልና፣ መታን እቶም ናቱ ኦድየንስ ወይ ሰማዕቱ ግጉይ ዝኾነ ምርዳእ ከይህልዎም፣ ብዛዕባ ጸጋ ዝተጋገየ ምርዳእ ከይህልዎም፣ ነቲ ኣብ ቁጽሪ 20፣ ምዕራፍ 5 ቁጽሪ 20፣ ኣበሳ ምእንቲ ክኣዝዝሲ ሕጊ ኣተወ፣ ኣብቲ ሓጢኣት ዝኣዘዞ ግና ኣብኡ እቲ ጸጋ ኣዝዩ ኣዘዘ ዝብል ሓሳብ ብጌጋ ከይርድእዎ ኢሉ፣ ነዚ ሓሳብ እዚ ብትኽክል መታን ክርድእዎ ኢሉ እዩ ምዕራፍ 6 ኣብዚ ብዛዕባ ጸጋ ኣስፊሑ ጽሒፉሎም ዘሎ። ኣሜን። ሰባት መታን ነቲ ናይ እግዚኣብሔር ጸጋ ምሕረትን ከየቃልልዎ፣ ስዲ ዝኾነ ህይወት መታን ከይመርሑ ብምባል እዩ ኣብ ምዕራፍ 6 ጸጋ ዝኣዘዘ ብጽድቂ ክንነብር እምበር ኣብ ሓጢኣት ክንነብር ከም ዘይኮነ ኣብዚ ዝዛረብ ዘሎ። ክብሪ ንጎይታ ይኹን። ኣብ ምዕራፍ 6 ካብ ቁጽሪ 1 ክሳብ 3 እንታይ ይብል? እምበኣርሲ እንታይ ክንብል ኢና? ጸጋ ምእንቲ ክኣዝዝሲ ኣብ ሓጢኣት ዶ ንጽናዕ? ያእ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ወይስ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም? ይብል። ኣብዚ እንታይ እዩ ዝብለና ዘሎ? ኣብቲ ሓጢኣት ዝኣዘዞ ኣብኡ እቲ ጸጋ ኣዝዩ ኣዘዘ ስለ ዝበልና፣ ጸጋ ምእንቲ ክኣዝዝ ኣብ ሓጢኣት ንንበር ማለት ኣይኮነን። እቲ ጸጋ ዝኣዘዘ መታን ልዕሊ ሓጢኣት ክንነብር ማለት ንሓጢኣት ሞይትና ንጽድቂ መታን ክንትንስእ እዩ ዝብለና ዘሎ። እዝን ወንደርፉል፣ ብጣዕሚ ደስ ዝብል ቃል። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር ማለት እንታይ ማለት እዩ? እቲ ብጸጋ ኣምላኽ ዝደሓነ ሰብ ንሓጢኣት ስለ ዝሞተ ኣብ ሓጢኣት ክነብር ኣይኮነሉን እዩ ማለት እዩ። ኣሜን። ብሓቂ ኣነን ንስኻትኩምን ካብ ሓጢኣት እንድሕር ሞይትና ኢና፣ ንሕና ካብ ሓጢኣት ዝሞትና ሰባት ኢና ንብል እንድሕር ኮይንና፣ ኣብ ሓጢኣት ክንነብር ብጸጋ ኣምላኽ ዝደሓና ሰብ ንሓጢኣት ስለ ዝሞትና ኣብ ሓጢኣት ክንነብር ኣይኮነልናን። እዚ ማለት ሓጢኣት ኣይንገብርን ማለት ኣይኮነን። ሓጢኣት ምግባርን ኣብ ሓጢኣት ምንባርን ይፈላለ እዩ። ኣነን ንስኻትኩምን ቅድሚ ንጎይታ ኢየሱስ ከም ናይ ግሊ መድሓኒናን ኣምላኽናን ጌርና ምቕባልና፣ ኣብ ትሕቲ ምምሕዳር ሰይጣንን ጭፍርኡን ኣብ ትሕቲ ሓጢኣት ኢና ኔርና። ሓቀይ ዶ ቅዱሳን? ንየሱስ ክርስቶስ ጎይታናን ኣምላኽናን ጌርና ኣብ ህይወትና ምስ ሸምናዮ ግና፣ ካብ ሓጢኣት ናብ ጽድቂ ወይ ካብ ሞት ናብ ህይወት ኢና ተሳጊርና። ሓድሽ ህይወት ኢና ሒዝና። ቅድሚ ሕጂ ካብ ኣዳም ዝወረስናዮ ሓጢኣት፣ ቀደም ኣብ ልዕሌና ሓይልን ምልክን ዝነበሮ ሓጢኣት፣ ካብታ ንየሱስ ኣብ ህይወትና ዝሾምናሉ መዓልቲ ጀሚሩ ኣብ ህይወትና ስልጣን የብሉን። እዚ ማለት ኣይንብድልን ማለት ኣይኮነን። ከምቲ ቅድሚ ሕጂ ኣብ ህይወትና ስልጣን ዝነበሮ ስልጣን ኣይክህልዎን እዩ። ምኽንያቱም እቲ ህይወትና ዝሃብናዮ ጎይታ ኣብ ልዕሊ ኩሉ ስለ ዝኾነ ማለት እዩ። ኣሜን። ሃዋርያ ጳውሎስ ኣብዚ እንታይ እዩ ዝብለና ዘሎ እንድሕር ኢልና፣ ብየሱስ ምስ ኣመንና ሓደሽቲ ፍጥረት ኮይንና ኢና፣ ብሓድሽ ህይወት ክንመላለስ ኣሎና እዩ ዝብለና ዘሎ። ኣብ ቁጽሪ 3 እንታይ ኢሉ? ወይስ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም ይብለና። ኣብዚ እንታይ እዩ ዝብለና ዘሎ? ብስሙ ጥራይ ኣይኮንኩምን ተጠሚቕኩም። ማለት ክንጥመቅ ከለና ብስም ኣብ ወልድ መንፈስ ቅዱስ ኣጥመቐካ ኣለኹ ኢሎም እዮም ዘጥምቑና፣ ምሽ ዶ ሓቀይ? ማለት ብስሙ ጥራይ ኣይኮንኩምን ተጠሚቕኩም፣ ምስኡ ብሞቱ እንኮላ ኢኹም ተጠሚቕኩም እዩ ዝብለና ዘሎ ሃዋርያ ጳውሎስ። ኣብዚ ሃዋርያ ጳውሎስ እንታይ እዩ ዝብል ዘሎ፣ እንታይ ይብል ከም ዘሎ ንምርዳእ፣ ቅዱሳን ጥምቀት ማለት እንታይ ማለት ከም ዝኾነ ኣጸቢቕና ክርድኣና ኣለዎ። ሃዋርያ ጳውሎስ እንታይ እዩ ዝብል ዘሎ? ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም ዝብል ሓሳብ ንምርዳእ ጥምቀት ማለት እንታይ ማለት ምዃኑ ዝፈለጥና ሰባት ክንከውን ኣለና። መጽሓፍ ቅዱስና ኣብ ማርቆስ 16:16 እንታይ ይብል? ዝኣመነ ዝተጠመቐን ክድሕን እዩ፣ እቲ ዘይኣመነ ግና ክኹነን እዩ ይብለና። ኣብ ማቴዎስ 28 ካብ 18 ክሳብ 20 ድማ ጎይታ የሱስ ንደቀ መዛሙርቱ ከምዚ ኢሉ ከም ዝኣዘዞም ንርኢ። የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ እዩ። ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቅኩም፣ ዝኣዘዝኩኹም ኩሉ ክህልዉ ኸኣ እናመሃርኩም ደቀ መዝሙርቲ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ ከም ዝኣዘዞም ንርኢ። ኣብ ክልቲኡ ዘንበብናዮ ክፍሊ እተጠመቐን እናጥመቅኩም ዝብል ቃል ኢና ነንብብ። ኣብዚ ሎሚ ነጽንዖ ክፍሊ እውን ወይስ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም ኢሉ ብዛዕባ ጥምቀት ይዛረብ። ጥምቀት እንታይ ማለት እዩ ቅዱሳን? ጥምቀት እንታይ እዩ ዘመልክት? መብዛሕቴና እንተስ ተረዲኡና እንተስ ከይተረድኣና ናይ ጥምቀት ስርዓት ፈጺምና ኢና። ሓቀይ ዶ? ጎይታ የሱስ ክርስቶስ ምስ ተቐበልና፣ ዝኣመነ ዝተጠምቀ ይድሕን ስለ ዝብል፣ ክንድሕን ስለ ንደሊ፣ ብዛዕባ ጥምቀት ምሂሮም ኣጥሚቖምና ኣለዉ። ግን እቲ ብሓቂ እቲ ጥምቀት ግን ብሓቂ ተረዲኡና ዲና ጌርናዮ ወይስ ክንገብሮ ስለ ዘለና ጌርናዮ ኣይፈልጥን እየ። ጥምቀት ማለት ከምቲ እዮባ ተዛረብ ነይሩ፣ ጽቡቕ ነይሩ። ብግሪክ ባፕቲዝዮ ዝብሎ እንታይ ማለት እዩ? በቃ ሙሉ ብሙሉ ምጥላቕ ማለት እዩ፣ ምጥሓል ማለት እዩ። ሙሉ ብሙሉ ኢመርስ ወይ ድማ ሳብመርጅ ወይ ምጥላቕ ወይ ምጥሓል ዝብል ትርጉም እዩ ዘለዎ። ናይ ማይ ጥምቀት እንታይ እዩ ዘመልክት እንድሕር ኢልና ቅዱሳን፣ ናይ የሱስ ሞት፣ ቀብሪ፣ ትንሳኤ እዩ ዘመልክት። ክንጥመቕ ከለና እንታይ ኢና ንብል ዘሎና? ምስ የሱስ ሞይትና ኢና፣ ተቐቢርና ኢና፣ ምስኡ ድማ ተንሲእና ኢና ንብል ዘለና። ኣብ ቆሎሴ 2:12 እንታይ ይብልሲ? ብጥምቀት እውን ምስኡ ተቐበርኩም፣ ብግብሪ እቲ ካብ ሙታት ዘተንስኦ ኣምላኽ ድማ ምስኡ ተንሳእኹም ይብለና። ስለዚ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ ኣይትፈልጡን ኢኹም ክብለና ከሎ እንታይ ዝብለና ዘሎ? እንድሕር ብሓቂ ምስ የሱስ ሞይተ፣ ተቐቢረ፣ ምስኡ ድማ ብሓድሽ ህይወት ተንሲኤ ንብል ኮይንና ኣብ ሓጢኣት ኣይንነብርን ኢና እዩ ዝብለና ዘሎ። ኣሜን ዶ? ጸጋሲ ላይሰንስ ኣይህበናን እዩ፣ ሓጢኣት ንኽንገብርሲ ፍቓድ ኣይህበናን እዩ ዝብለና። ጸጋ እንታይ እዩ ዝገብር እንድሕር ኢልና፣ ኣብ ልዕሊ ሓጢኣት በቃ ገዚእና ክንነብር እዩ ዝገብረና እዩ ዝብለና ዘሎ። ኣብ ፊልጲ 1 ካብ 9 ክሳብ 11 እንታይ ይብልሲ? ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎምን ንጹሓትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹምን ብፍልጠት ብምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ ልምን ኣለኹ ይብል። ኣብ ቀዳማይ ዮሃንስ ምዕራፍ 3 ቁጽሪ 6ን 9ን ከምኡውን ምዕራፍ 5:18 ከይድና ክነንብብ ከለና እንታይ ይብለና? እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ። ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈልጦንን። ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እሞ ሓጢኣት ኣይገብርን እዩ። ካብ ኣምላኽ ስለ እተወልደ እውን ሓጢኣት ክገብር ኣይኮነሉን ይብለና። ኣብ ቀዳማይ ዮሃንስ 5:18 ድማ እቲ ካብ ኣምላኽ እተወልደ ዘበለ ርእሱ ይሕሉ፣ እቲ እኩዩን ኣይትንክዮን እምበር እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኢና ይብለና። ኣብዚ እቲ ዓቢ ምስጢር እንታይ እዩ? ቅዱሳን ጽቡቅ ጌርኩም ስምዑኒ። ሓጢኣት ምእንቲ ከይንገብር፣ እዮባ ኣንቶይ ስለምንታይ ሓጢኣት ንገብር ኢሉ ኣርባዕተ ነጥቢ ተዛሪቡ ኣሎ። እንድሕር ነብሲ ወከፍና ኣስተብሂልናሉ ሲ ኣርባዕተ ነጥብታት ተዛሪቡ ኣሎ። ሓደ ካብ ቃል ኣምላኽ ክንርሕቕ ከለና ሓጢኣት ከም እንገብር ነጊሩና ኣሎ። ካልኣይ እንታይ ኢሉ? ንርእስና ክጥዕመና ክንደሊ ከለና ሓጢኣት ከም ንገብር ነጊሩና ኣሎ። ሳልሳይ ዓለማዊ ትምኒት ኣብ ውሽጥና እንድሕር ኣሎ፣ እቲ ዓለማዊ ትምኒት ሓጢኣት ንክንገብር ይደፍኣና ማለት እዩ። ራብዓይ ድማ እቲ ዝገደደ ድማ ሳዕቤን ሓጢኣት ሰዓን ምፍላጥ ሓጢኣት ከም ንገብር ነጊሩና ኣሎ። ቅዱሳን ሓጢኣት መታን ከይንገብር ወይ ድማ ኣብዚ ናይ ሓጢኣት ህይወት ከይንመላለስ እንታይ ክንገብር ኣለና? ወይ ድማ ዮሃንስ እንታይ ኢሉና? እቲ ኣብኡ ዝነብር ዘበለ ኩሉ፣ እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ። መዓስ ኢና ሓጢኣት እንገብር እንድሕር ኢልና፣ ካብ ህልውና እግዚኣብሔር ክንወፅእ ከለና እዩ። ምስኡ ምንባር ደው ክነብል ከለና እዩ። እንድሕር ኣብቲ ህልውንኡ ኣለና፣ እንድሕር ኣብኡ ንነብር ኣለና። ኣብዚ ካብ ዘንበብክዎ ቃል እቲ ዓቢ ምስጢር እንታይ እንድሕር ኢልና፣ ኣብኡ ምንባር ዝብል ሓሳብ እዩ። ኣብ ክርስቶስ እንድሕር ንነብር ኣሎና፣ ፍረ ጽድቂ ኢና ንፈሪ። ኣብ ክርስቶስ እንድሕር ንነብር ኣለና፣ እንድሕር ከምቲ የሱስ ክርስቶስ ኣብ ዮሃንስ 15 ካብ 4 ክሳብ 6 እንታይ ኢሉ ሲ፣ ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸኒዑ፣ ካብ ርእሱ ፍረ ክፈሪ ከም ዘይክእል፣ ንስኻትኩምን ኣባይ እንተ ዘይጸናዕኹም ከምኡ ኢኹም። እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ ይብለና። ቅዱሳን፣ ኣብ ክርስቶስ ምጽናዕ ወይ ኣብኡ ምንባር ወሳኒ እዩ። እንድሕር ካብ ናይ ሓጢኣት ዞን ነጻ ክንነብር እንድሕር ደሊና፣ ኩሉ ሳዕ ኣብ ህልውና እግዚኣብሔር፣ ኩሉ ሳዕ ኣብ ክርስቶስ ክንጸንዕ፣ ኣብኡ ክንነብር ክንክእል ኣለና። እዚ ምጽናዕ ዝብል ቃል ተማሂርናዮ ኢና ኣብ ዮሃንስ ክነጽንዕ ከለና። እዚ ኣባይ ጽንዑ ዝብል ብእንግሊዘኛ abide in me ዝብሎ እንታይ እቲ ምጽናዕ? ፐርማነንትሊ ንሓዋሩ ተጣቢቕካ ምንባር ማለት እዩ። እቲ ትርጉሙ ንሓዋሩ ምሳይ ተጣቢቕኩም ንበሩ ማለት እዩ። እቲ ኣባይ ጽንዑ ማለት ክጥዕመካ ከሎ ኸዓ ትገድፎ፣ ክኸፍኣካ ከሎ ትጠብቆ ዓይነት ህይወት ኣይኮነ። That's why ህይወትና ከምዚ ላዕልን ታሕትን ዝወረደን ዝደየበን ህይወት ዘለና ቅዱሳን። ስለምንታይ ኢና ኩሉ ግዜ ኣብ ላዕሊ ዘይንነብር ወይ ድማ ኣብቲ ጎይታ ዘለዎ ዘይንጸንዕ እንድሕር ኢልና፣ ኣብቲ ህላውነት እግዚኣብሔር ዘይንነብር እንድሕር ኢልና፣ ፐርማነንትሊ ንሓዋሩ ከምቲ ጎይታ ዝበለና ጸኒዕና ምስኡ ስለ ዘይንጓዓዝ እዩ። እንታይ ኢሉ? ኣባይ ጽንዑ፣ ኣነ እውን ኣባኻትኩም። እዚ ቃል እዚ ወሳኒ እዩ። ንሕና ኣብኡ ምስ ንጸንዕ እዩ ጎይታ ምስ ኣባና ዝጸንዕ። ንሕና ክንጸንዕ እንድሕር ዘይደሊና፣ ጎይታ ዋላ ሓንቲ ንማንም ከገድድ ስለ ዘይክእል፣ ናይ ፍቓድ ኣምላኽ ስለ ዝኾነ፣ ናባኻ እዩ። እቲ ምጽናዕን ዘይምጽናዕን ንኣኻ እዩ ዝገድፎ። እቲ ምጽናዕን ዘይምጽናዕን ንዓይ እዩ ዝገድፎ። እቲ ካብ ኣምላኽ ዝተወልደ ዘበለ ርእሱ ይህሉ። እቲ እኩይ ኣይትንክዮን እዩ እምበር፣ እቲ ካብ ኣምላኽ ዝተወልደ ሓጢኣት ከም ዘይገብር ንፈልጥ ኢና ኢሉ። ሓጢኣት ንኸይንገብር እቲ ቀንዲ ረቋሂ ክንገብሮ ዝግብኣና ነገር እንታይ እንድሕር ኢልና፣ ኣብ ጎይታ ምንባር፣ ምስኡ ምጽናዕ፣ ምስኡ ምጥባቕ፣ ካብኡ ዘይምፍላይ። ቅዱሳን፣ ኣብቲ ኣብ ቀዳማይ ዮሃንስ 3:6 ቁጽሪ 9፣ ከምኡውን ቀዳማይ ዮሃንስ 5:18 ዘንበብኩልኩም፣ ከምኡውን ዮሃንስ 15 ካብ 4 ክሳብ 6 ዘንበብክዎ፣ ኣብኡ እቲ ዓቢ ምስጢር እንታይ እንድሕር ኢልና፣ ኣብኡ ምንባር ዝብል ሓሳብ እዩ። ኣብኡ ምጽናዕ ዝብል ሓሳብ እዩ። እንድሕር ኣብ ክርስቶስ ምጽናዕ ወይ እንድሕር ጸኒዕና ወይ ኣብኡ ነቢርና፣ ነቲ ጉንዲ ዝመስል ፍረ ክንፈሪ ናይ ግድን እዩ። ቅዱሳን፣ ነቲ ጉንዲ ዝመስል ፍረ ክንፈሪ እንድሕር ኮይንና፣ ኣብኡ ክንነብር ወይ ክንጸንዕ ኣሎና። እንድሕር ኣብኡ ዘይጸኒዕና ወይ ኣብኡ ማለት ኣብ ክርስቶስ እንድሕር ዘይነቢርና፣ ንዑ ዝመስል ፍረ ክንፈሪ ኣይንኽእልን ኢና። ካብ ቁጽሪ 4 ክሳብ 7 ክነንብብ ከለና እንታይ ይብለና? እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራት እንተኾይንናስ፣ ከምኡ ኸኣ ብትንሳኤኡ ክንሓብሮ ኢና። እቲ ዝሞተ ካብ ሓጢኣት ሓራ ወጺኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና ይብለና። ኣብ ቁጽሪ 4፣ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ ምስ በለ፣ ሓደ ኣገዳሲ ነገር እዩ ሃዋርያ ጳውሎስ ተዛሪቡ። እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ነፍሲ ወከፍና ነዚ ቃል እዚ ነስምረሉ። ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ይብለና። ኣሜን ዶ? ኣነን ንስኻትኩምን ብሓዲስ ህይወት ምእንቲ ክንመላለስ ኢና ተጸዊዕና ቅዱሳን። ኣብዚ እንታይ እዩ ዝብለና ዘሎ? እንድሕር ምስ ክርስቶስ ተቐቢርና ኣሎና፣ እቲ ምስኡ ተቐበርናሉ ምስጢርሲ ብሓዲስ ህይወት ምእንቲ ክንመላለስ እዩ ዝብለና ዘሎ። ዝሰማዕኹምኒ ይመስለንን ቅዱሳነይ። እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና፣ ኣነን ንስኻትኩምን፣ እቶም ዳግም ዝተወለድና፣ ንየሱስ ክርስቶስ ከም ናይ ግሊ መድሓኒና ዝተቐበልና ሰባት፣ ብሓዲስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ይብለና። ኣብዚ እንታይ እዩ ዝብል ዘሎ እንድሕር ኢልና፣ ምስ ክርስቶስ ተቐቢርና ኣሎና። እቲ ምስኡ ተቐበርናሉ ምስጢር ብሓዲስ ህይወት ምእንቲ ክንመላለስ እዩ ዝብለና ዘሎ። ኣሜን ዶ? እቶም ብሞቱን ብትንሳኤኡን ዝሓበርና፣ ብሓዲስ ህይወት ካብቲ ናይ ቀደም ህይወትና ብዝተፈለየ መንገዲ ክንነብር ክንመላለስ ኣሎና እዩ ዝብለና ዘሎ። ኣሜን ዶ? ዝተቐየረ ህይወት ክህልወና ክኽእል ኣለዎ። ሰባት ዘላልይዎ ህይወት ክህልወና ክኽእል ኣለዎ። ልክዕ ኣብ ዓለም ኮለና ናብ ጎይታ መጺና እውን ዘሴም ዓይነት ህይወት እንድሕር ኣለና ኣይሞትናን ማለት እዩ። እታ ሓዳስ ህይወት ንነብራ የለናን። ማንም ብክርስቶስ እንተኾነ ንሱ ሓድሽ ፍጥረት እዩ ምስ በለ፣ እቲ ኣረጊት ሓሊፉ እዩ፣ ኩሉ ሓድሽ ኮይኑ እዩ ዝብል። እንድሕር ብሓቂ ንክርስቶስ ኣብ ልብና ሸይምና ኣለና፣ ንክርስቶስ ተቐቢልና ኣለና፣ ሓድሽ ፍጥረት ኢና ንኸውን። እቲ ኣረጊት ይቕበር ማለት እዩ። እግዚኣብሔር ስሙ ይባረክ። ዋላ እኳ ጥምቀት ምስ ክርስቶስ ምሟትናን ምስኡ ከም ተቐበርናን ምስኡ ከም እተንሳእናን ዘመልክት እንተኾነ፣ ሓዋርያ ጳውሎስ ግን ብዛዕባኡ ጥራይ ኣይኮነን ኣብዚ ዝዛረብ ዘሎ። ምስ ክርስቶስ ዘሎና ሕብረት ወይ ሓድነት እውን ከርእየና ደልዩ ነዚ ሓሳብ እዚ ኣልዒልዎ ዘሎ። ኣሜን ዶ? ሓዲስ ህይወት ብክርስቶስ ብሞቱን ትንሳኤውን ከም ዝረኸብና እዩ እዚ ክፍሊ ዝምህረና ዘሎ። ኣሜን። ኣብ ቁጽሪ 5 እንታይ ይብልሲ? ሞትና ንሞቱ መሲሉ ሕቡራት እንተኾይናስ ከምኡ ኸኣ ብትንሳኤኡ ክንሓብሮ ኢና ይብለና። ኣብዚ እንታይ እዩ ዝብለና ዘሎ? እንድሕር ምስ ክርስቶስ ሞይትና፣ ምስኡ ተቐቢርና፣ ብትንሳኤኡ ድማ ክንሓብሮ ናይ ግድን እዩ ዝብለና ዘሎ። ኣሜን። እሱ ደይኮነን ተስፋና? ኣብ ቁፅሪ 6ን 7ን እንታይ ይብለና? እቲ ዝሞተ ካብ ሓጢኣት ሓራ ወፂኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና ይብል። ጥምቀት ነቲ ኣረጊት ህይወትን ኣረጊት ኪዳን ከም ዝሞትና፣ ንሓድሽ ህይወት መንፈስ ቅዱስን ንሓድሽ ኪዳን ህያዋን ከም ዝኾንና እንገልጸሉ መንገዲ እዩ። ኣሜን። ጥምቀት ተራ ነገር ኣይኮነን። እቲ ዝሞተ ካብ ሓጢኣት ሓራ ወፂኡ ክብል ከሎ እንታይ ማለት እዩ? እቲ ዝሞተ ካብ ሓጢኣት ሓራ ወፂኡ ክብል ከሎ እንታይ ማለት እዩ? እቲ ንየሱስ ብሞቱ ዝሓበሮ፣ ኣነ ምስ ክርስቶስ ሞይተ ተቐቢረ ዝበለ ማለት፣ ዳግም ድሕሪ ምውላዱ ተጠመቐ ሰብ፣ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብ ምስ ክርስቶስ ሰቒልዎ እዩ። ስለዚ ካብ ሓጢኣት ሓራ ወፂኡ ዝብለና ዘሎ። ኣሜን። እግዚኣብሔር ስሙ ይባረክ። ሕጂ ኣነ ንስኻትኩምን ልክዕ ከምቲ ኣዳም ቅድሚ ውድቀት ዝነበሮ ምርጫ፣ ማለት ካብቲ ጽቡቕን ክፉእን እተፍልጥ ኦም ወይ ሞት ዘለዋ ኦም ክንበልዕ ከይንበልዕ ምርጫ ኣሎና። ቅዱሳን፣ ልክዕ ኣዳም እግዚኣብሔር ፈጢሩ ምስ ፈጠሮ እሞ ኣብ ኤደን ገነት ምስ ኣቐመጦ፣ ስልጣን ምስ ሃቦ፣ ኩሉ ወዲኡ ክገዝእ ምስ ሃቦ እሞ፣ ካብዛ ጽቡቕን ሕማቕን እተፍልጥ ኦም ከይትበልዕ፣ ካብኣ ምስ ትበልዕ ሞት ክትመውት ኢኻ ኢሉ ምርጫ ንኣዳም ዝሃቦ፣ ክበልዕ ከይበልዕ ንኣዳም ምርጫ ዝሃቦ የሱስ ክርስቶስ ሕጂ ንነፍሲ ወከፍ ሰብ ኣብ ዘ ሴም ምርጫ እዩ ኮፍ ኣቢልዎ ዘሎ። ብቅድስና ንጎይታ እናኽበርኩ ክነብር እንድሕር ኢልካ ምርጫ ናትካ እዩ። ንዕኡ ክትነብር ዘኽእለካ ግሬስ ዝበሃል ለቒቑካ ኣሎ። ጸጋ ተለቒቑልካ ኣሎ። ጸጋ ተዋሂቡካ ኣሎ። ነቲ ሓድሽ ህይወት ክትነብረሉ ዘኽእለካ ናይ እግዚኣብሔር ሄቨንሊ ግሬስ፣ ነቲ ዘይከኣል ክትክእል ዝገብረካ ጸጋ ተለቒቑልካ ኣሎ። ምርጫ ናትካ እዩ። ክትበልዕ ከይትበልዕ ናትካ ጉዳይ። ማንም ከይትትንክእ፣ ሕጂ እግዚኣብሔር ንማንም ኢዱ ዝሕዞ የለን። ሓጢኣት ንኸይንገብር ኢድና ዝሕዞ ነገር የለን፣ እግርና ዝሕዞ ነገር የለን። ምርጫ ናትካ እዩ። እሱ ዋጋ ከፊሉልካ እዩ። ብጽድቂ ክትነብር፣ ብቅድስና ክንነብር፣ ብቅድስና ክንመላለስ፣ ህይወት ዝሽትት ህይወት ክንነብር ኦረዲ ጎይታ የሱስ ክርስቶስ ዋጋ ከፊሉና እዩ። ካብ መርገም ሓጢኣት ተሻይጡና እዩ። ኣብ ፖዚሽንና ኣቐሚጡና እዩ። እግዚኣብሔር ስሙ ይባረክ። ናይ ድሕነትና ውፅኢት ቅድስናና እዩ። ኣሜን። ንጎይታ የሱስ ክርስቶስ ምስ ተቐበልናዮ ኣውቶማቲካሊ ቅዱሳን ተባሂልና ኢና ተጸዊዕና። ናይ ድሕነትና ውፅኢት ቅድስናና እዩ። ኣመንቲ ናይ እግዚኣብሔር ጸጋ ብመንገዲ የሱስ ክርስቶስ ኣቢልና ተቐቢልና ኣሎና። መንፈስ ቅዱስ ድማ ኣብ ውሽጥና ሓዲሩ ኣሎ። ስለዚ ህይወትና ናይ ግድን ካብ ካልኦት እተፈለየ ክኸውን ኣለዎ። እንድሕር መንፈስ ቅዱስ ኣብ ውሽጥና ኣሎ፣ እንድሕር መንፈስ ቅዱስ ኣባይ ሓዲሩ ኣሎ ኢልና ንኣምን እንድሕር ኮይንና፣ ዝተለወጠ ህይወት ክህልወና ክኽእል ኣለዎ። ካብቶም ካልኦት ዝነብርዎ ናብራ ዝተፈለየ ናይ ቅድስና ህይወት፣ ንእግዚኣብሔር ናይ ምፍራሕ ህይወት ክህልወና ክኽእል ኣለዎ። ሰባት ዘላልይዎ ዝረአይ ርኡይ ዝኾነ ህይወት ክህልወና ኣለዎ። እዚ እንድሕር ዘይኮይኑ ስቲል ዓለማውያን ኢና ዘለና። ስቲል ኣይተረድኣናን እቲ ኢየሱስ ክርስቶስ ዝገበሮ ወይ ዝኸፈሎ ዋጋ ወይ ድማ ዘቐመጠና ፖዚሽን ኣይተረድኣናን ዘሎ። እቲ ዝረኸብናዮ ናይ ዘለኣለም ህይወት ወይ እታ ዝረኸብናያ ኣምላኻዊት ህይወት ውፅኢት ናይ ምንባርና ወይ ህይወትና ኣይኮነትን። ማለት፣ ሕጊ ስለ ዝሓለና፣ እትን እትን ስለ ዝገበርና ኣይኮናን ናይ ዘለኣለም ህይወት ረኺብና። እታ ኣምላኻዊት ህይወት ዝተቐበልናያ ብኸመይ እንድሕር ኢልና፣ ብኢየሱስ ኣሚንና ስለ ዝደሓንና ጥራይ ኢና ረኺብናያ። እወ፣ ብኸምኡ ብኢየሱስ ኣሚንና ናይ ዘለኣለም ህይወት ረኺብና ኣሎና። እዚ ብኢየሱስ ኣሚንና ዝረኸብናዮ ህይወት ንዓና ዋጋ እንተዘየኽፈለና፣ ናይ ኢየሱስ ህይወት ከም እተኸፍሎ ፈሊጥና፣ ነቲ ብኢየሱስ ዝረኸብናዮ ሓድሽ ህይወትን ቅድስናናን ንምዕቃቡ ዋጋ የኽፍለና እዩ። ኣሜን ዶ? ድሕሪ ድሕነት ምንባር፣ ህይወትካ ዋላ ዝጠልብ ህይወት ምንባር ዝበሃል ነገር ኣሎ። ክርስትና ጎይታ ድሕር ምቕባል ደው ዝብል ኣይኮነን። ክርስትናና መዓስ እዩ ዝጅምር እንድሕር ኢልና፣ ንጎይታ ድሕሪ ዝተቐበልናላ መዓልቲ እዩ ክርስትና፣ እቲ ትኽክለኛ ክርስትና ዝጅምር። መብዛሕቴና ወዲእና ኣለና። ንጎይታ የሱስ ክርስቶስ ምስ ተቐበልና ክርስትናና ኣብኡ ፖዝ ገይሩ ኣሎ፣ ኣብኡ ደው ኢሉ ኣሎ። ኖ፣ ክርስትና ሽዑ እዩ ዝጅምር። ኣሜን ዶ? እዚ ናይ መንፈስ ቅዱስ መልእኽቲ እዩ ቅዱሳን፣ ዝጸሓፍኩዎ ኣይኮንኩን ዝነግረኩም ዘለኹ። ክርስትናና ደው ኢሉ ኣሎ። ንጎይታ ምስ ተቐበልና ኣኺሉ እዩ፣ በቃ። ብድሕሪኡ ዝጠልም ነገር ዘሎ ኣይመስለናን። ኖ፣ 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 ኖ። ክርስትናና ልክዕ ንጎይታ የሱስ ክርስቶስ ከም ናይ ግሊ መድሓኒና ምስ ተቐበልና፣ ብናይ መንፈስ ቅዱስ ማሕተም ምስ ተሓተምና፣ ሽዓ እያ ትጅምር እታ ክርስትናና። ነዚ ብህይወት ናይ ክርስቶስ ዝረኸብናዮ ዘለዓለማዊ ህይወት ንምዕቃብ፣ ቅድስናና ንምዕቃብ እቲ ዘድሊ ዋጋ ክንከፍል ኣሎና። እግዚኣብሔር ይመስገን። ምንባር ዝበሃል ነገር ኣሎ። የሱስ ክርስቶስ እንታይ እዩ ገይሩ እንድሕር ኢልና፣ ኣነ ሞትካ ክሞተልካ እየ፣ ንስኻ ድማ ህይወተይ ንበረለይ። ኣነ ሞትኪ ክሞተልኪ እየ፣ ንስኺ ድማ ናተይ ህይወት ንበሪ ብዛ ምድሪ ኢሉ። ኣምባሳደር እየ ኢልካ ስእልካ ትፍክሮ ነገር ኣይኮነን። ኣምባሳደር እንድሕር ኮይንካ ብትኽክል ንየሱስ ክርስቶስ ሪፕረዘንት ክትገብሮ ኣለካ። ኣሜን ዶ? እንድሕር ኣነ ኣምባሳደር ናይ ክርስቶስ እየ እንድሕር እብል ኣለኹ ኮይነ፣ ንክርስቶስ ብትኽክል ሪፕረዘንት ክገብሮ ክኽእል ኣለኒ። ሰባት ንየሱስ ክርስቶስ ኣባይ ክርእይዎ ክኽእሉ ኣለዎም። እቲ ክርስትያን ዝብል ስም ዝተቐበሉ እቶም ቀዳሞት ክርስትያናት፣ ክርስትያን ዝብል ስም ዝተቐበሉ ንየሱስ ክርስቶስ ይመስሉ ክብሉ እዮም ክርስትያን ኢሎሞ። ስለዚ ኩሉ ነገርና ንየሱስ ክመስል ክኽእል ኣለዎ። ብሓቂ ኣነን ንስኻትኩምን ኣገልገልቲ ናይ ሓድሽ ኪዳን እንድሕር ኮይና፣ ብሓቂ ከምቲ ቃል ኣምላኽ ዝብለና፣ ንስኻትኩም ካብ ድቕድቕ ጸልማት ናብ ዘደንቕ ብርሃኑ እተጸዋዕኹም፣ ናቱ ደግነት ክትዛረቡ፣ ሕሩያት ወለዶ ዝብለና፣ ናይ መንግስቱ ካህናት ዝብለና፣ እንድሕር ብሓቂ ከምኡ ኮይንና፣ ከምኡ ኮይንና ክንርከብ ኣሎና ቅዱሳን። ጥቕሲ ጥራይ ክኸውን የብሉን። እቲ ቃል ኣምላኽሲ ክንትርኾ ከም ዘለና እዩ ሎሚ ሃዋርያ ጳውሎስ ብኻልእ መንገዲ ዝዛረበና ዘሎ። ነፍሲ ወከፍና ንየሱስ ድሕሪ ምቕባልና፣ እቲ ብድሕሪኡ ዘሎ ደረጃ ንክርስቶስ ናብ ምምሳል ጉዕዞ እዩ። ኣሜን ዶ? ልክዕ ጎይታ ምስ ተቐበልና፣ ሓደ ኢልና እንጅምሮ ጉዕዞ እንታይ እዩ? ንክርስቶስ ናይ ምምሳል ጉዕዞ። ኣሜን ዶ? ብኹሉ ኢና ክንመስሎ ዝግብኣና። ኣሜን፣ ኣሜን። ኣብዚ ሒዝናዮ ዘለና ክፍሊ ኣብ ቁጽሪ 19 ሃዋርያ ጳውሎስ እንታይ ኢሉ? ስለ ድኻም ስጋኹም በዘራርባ ሰብ እዛረብ ኣለኹ። ከምቲ ንርኽሰትን በዘራርባ ሰብ እዛረብ ኣለኹ። ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ኣካላትኩም ወፍዩ ይብለና። ድሕሪ ድሕነት ክንገብሮ ዝግብኣና ነገር ከም ዘሎ እዩ እዚ ቃል እዚ ዝነግረና። ኣሜን ዶ? ሓደ ሰብ ሰምዓኒ ዶ ኣሎ? ድሕሪ ድሕነት ንገብሮ ነገር ኣሎ። ንጎይታ ምስ ተቐበልካ ትገብሮ ዝግብኣካ ነገር ኣሎ። ንጎይታ ምስ ተቐበልኪ ክትገብርዮ ዝግብኣኪ ነገር ኣሎ። ንዑ ኢና ሎም መዓልቲ ነጽንዕ ዘለና። ኣብ ቀዳማይ ቆሮንጦስ ምዕራፍ 7 ቁጽሪ 1 ከይድና ከነንብብ ከለና እንታይ ይብለና? እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ ብፍርሃት ኣምላኽ ቅድስና እናመላእና፣ ኣሜን ዶ? ቅድስና እናመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ይብለና። ኣሜን ዶ? ድሕሪ ጎይታ ምቕባልካ ብፍርሃት ኣምላኽ ቅድስና ክንምልእ ኣሎና። ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ክነንጽሕ ይግብኣና እዩ ቅዱሳን። ኣነን ንስኻትኩምን ንየሱስ ክርስቶስ ድሕሪ ምቕባልና እንነብሮ ህይወት ናይ ምርጫ ጉዳይ እዩ። የሱስ ብቅድስና ክንመላለስ፣ ብሓድሽ ህይወት ክንነብር ህይወቱ ከፊሉልና እዩ ቅዱሳን። ብቅድስና ክንነብር ዘኽእለና ጸጋ ሂቡና እዩ። ልዕሊ ዝኾነ ድማ መንፈስ ቅዱስ ኣብ ውሽጥና ኣሎ። ስለዚ ካብ ሓጢኣት ሓራ ዝኾነ ህይወት ክንነብር ናይ እግዚኣብሔር ፍቓድ እዩ፣ ይከኣል እውን እዩ። ስለ ዝከኣል ከኣ እዩ ሃዋርያ ጳውሎስ እቲ ዝሞተ ካብ ሓጢኣት ሓራ ወፂኡ እዩ ዝብለና ዘሎ። ኣሜን ዶ? ይከኣል እዩ ዝብለና ዘሎ። ብቅድስና ክትነብር ይከኣል እዩ። ንኣምላኽ ክተስምሮ ይከኣል እዩ። ንኣምላኽ ባህ ዘብል ሰብ ኮይንካ ክትነብር ኣብዛ ምድርስ ይከኣል እዩ ዝብለና ዘሎ። እግዚኣብሔር ይመስገን። እንታይ ኢሉ ሃዋርያ ጳውሎስ? እቲ ዝሞተ ካብ ሓጢኣት ሓራ ወፂኡ እዩ። He is free። ጎይታ የሱስ ክርስቶስ ፍሪ ገይርዎ እዩ። ስምዑ እንዶ ቅዱሳን፣ እቲ ዕድሜና ሙሉእ ዝገበርናዮ ሓጢኣት እኮ ንጎይታ ኢየሱስ ክርስቶስ ምስ ተቐበልና እኮ፣ ንጎይታ ኢየሱስ ክርስቶስ ምስ ተቐበልና ከም ዘይነበረ እዩ ኮይኑ፣ ተሰሪዙ እኮ እዩ፣ ዋይፕ ኮይኑ፣ ተሓጺቡ እኮ እዩ፣ ዜሮ፣ ምንም ከም ዘይበደልና እኮ እዩ ኮይኑ። እዚ እኮ እዩ ዝብለና ዘሎ። ከምኡ እዩ ዝብለና ዘሎ ሃዋርያ ጳውሎስ። እቲ ዝሞተ ካብ ሓጢኣት ሓራ ወፂኡ እዩ ዝብለና። እግዚኣብሔር ይመስገን። ካብ 8 ክሳብ 11 እንታይ ይብለና? እቲ ካብ ምዉታት ዝተንስአ ክርስቶስ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ከም ንነብር ንኣምን ኣሎና። ማለት ሞቱ ሓንሳእ ንኹሉ ግዜ ካብ ሓጢኣት እዩ ዝሞተ፣ ህይወቱ ግና ንኣምላኽ እዩ ዝነብር። ከምኡ ድማ ንስኻትኩም ካብ ሓጢኣት ዝሞትኩም ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ ይብለና። ሃሌሉያ። የሱስ ሓንሳብ ሞይቱ ምስ ተንስአ ተመሊሱ ከም ኣልዓዛር ወይ ከምቶም ካልኦት ካብ ሞት ዘተንስኦም ሰባት ኣይሞተን። ኣሜን ዶ? ኣሜን ዶ? የሱስ ክርስቶስ ንኣልዓዛር ካብ ሞት ኣተንሲእዎ እዩ። ነታ ጓል ኢያኢሮስ ካብ ሞት ኣተንሲእዋ እዩ። ነቲ ጎበዝ ኣብ ምዕራፍ 7 ሉቃስ ኣተንሲእዎ እዩ። እዞም ዝተንስኡ መሊሶም ሞይቶም እዮም። ዶርቃ መሊሳ ሞይታ እያ። የሱስ ክርስቶስ ግን ሓንሳብ ሞይቱ ምስ ተንስአ ተመሊሱ ኣይሞተን። እግዚኣብሔር ይመስገን። የሱስ ክትንስእ ከሎ፣ የሱስ ክርስቶስ ክትንስእ ከሎ ዘይመውት ዘይጠፍእ ህይወት እዩ ሒዙ ተንሲኡ። እግዚኣብሔር ይመስገን። ኣሜን። ሞት ንቁሩብ ግዜ እዩ ኣብ ልዕሊኡ ሰልጢኑ ነይሩ። ማለት ከምቲ ሓጢኣት ኣብ ህይወትና ስልጣን ዝነበሮ ማለት እዩ። ከምቲ የሱስ ንሞትን ሲኦልን ስዒሩ ዝተንስአ፣ ንዓይን ንኣኻትኩምን ካብዚ ሓይሊ እዚ ሓራ ገይሩና እዩ። ኣሜን ዶ? ናይ ምእማን ጉዳይ እዩ። ከምቲ የሱስ ክርስቶስ ንሞትን ሲኦልን ስዒሩ ዝተንስአ፣ ንዓይን ንኣኻትኩምን ካብዚ ሓይሊ እዚ ሓራ ገይሩና እዩ። ሓጢኣት ካብ ዝበሃል፣ ንዘመናት ካብ ዝኣሰረና፣ ህይወትና ካብ ዘጸልመቶ ነገር ሓራ ገይሩና እዩ። ኣብ ቁጽሪ 10 እንታይ ይብለና? ማለት ሞቱ ሓንሳእ ንኹሉ ግዜ ንሓጢኣት እዩ ዝሞተ፣ ህይወቱ ግና ንኣምላኽ እዩ ዝነብር ይብለና። ኣብዚ እንታይ እዩ ዝብለና ዘሎ? ከምቲ የሱስ ሓንሳእ ንኹሉ ግዜ ካብ ሓጢኣት ዝሞተ፣ ህይወቱ ንኣምላኽ ዝነብር፣ ኣነን ንስኻትኩምን ኣሰር የሱስ ክንስዕብ፣ ናይ የሱስ ኣብነት ክንክተል፣ ንሓጢኣት ሞይትና ህይወትና ንኣምላኽ ክንነብር ከም ዘሎና እዩ እዚ ቃል እዚ ዝምህረና። ክብሪ ንጎይታ ይኹን። ኣሜን ዶ? ኣብ ቁጽሪ 11 እንታይ ይብለና? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ ይብለና። እዚ እንታይ ማለት እዩ? ናይ የሱስ ህይወት ንኣምላኽ ዝነብር ህይወት ይሃልወኩም እዩ ዝብለና። ኣብዚ ንሓጢኣት ወይ ንኣምላኽ ክነገልግል ምርጫ እዩ ዝህበና ዘሎ። እንድሕር ምስ ክርስቶስ ኣብ መጻኢ ንዘለኣለም ክንነብር ኢና ኢልና ንኣምን ኮይና፣ ኣብ ልዕሊ ሓጢኣትን ሞትን ስልጣን ከም ዘለዎ፣ ካብኡ እውን ሓራ ከም ዝገበረና ክንኣምን፣ ብጽድቂ ክንነብር ከም ዝግብኣና እዩ እዚ ክፍሊ እዚ ዝምህረና። ብሓጺሩ መዓልታዊ ምስ ሓጢኣት ክንቃለስ፣ ካብ ሓጢኣት ክንርሕቕ፣ ንኣምላኽ ብቕድስና ክንነብር ከም ዘሎና እዩ ካብዚ ክፍሊ እዚ ንመሃር። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸግኡ የብዝሓልኩም። ኣእዳውኩም ኣልዕሉ እሞ ጸሊና ክንውድእ ኢና። ተባረኹለይ።